በብዓመቱ 14 ጥቅምቲ ብድምቀት ንዝኽበር በዓል ገዳም ደብረ ዳሞ ሰላማዊ ብዝኾነ ኣገባብ ንምብዓል እኹል ዝኾነ ቅድመ ምድላው ከም ዝተገበረ ተገሊጹ። ሓላፊ ዘፈር ሰላምን ጸጥታን ወረዳ ጉሎ ምኻዳ ኣይተ ነቢይ ስዩም ከም ዝገለጽዎ፣ እቲ በዓል ብሰላማዊ መንገዲ ንኽሓልፍ ካብ ድሮ እቲ በዓል ጀሚሩ ካብ ቀረባን ርሑቕን ንዝመጹ ኣጋይሽ ኣቀባብላ ይግበር ዘሎ ኮይኑ፣ ክሳብ ምዝዛም እቲ በዓል ድማ ምስ ህዝቢ ብምትሕባር ክስራሕ ኢሎም። ዕለት 12 ጀሚሩ ናይ ጸጥታ ሓይልና ኣብዚ ይርከብ። ናይ ውሽጥን ናይ ደገን ሓለዋቱ ኣጠናኺሩ ካብ ዞባ ጀሚሩ ዓብዪ ትኹረት ዝተዋሃበሉ በዓል እዩ። ስለዚ ክሳብ ሰዓት እዙይ ኩሉ ህዝብና ብሰላም ዝስዕመሉ ዝተዋደደ ናይ ጸጥታ ስራሕቲ ዘለዎ ብዘይ ምንም ዕንቅፋት እናተኸናወነ ይርከብ። ናይ ትራፊክ ስምሪትና እውን ብዘየጨናንቕ ኩሉ ክፍቲ ብዝኾነ፣ ስለዚ ዝተዋደደ ስራሕቲ ዝካየደሉ ብጽቡቕ ብሰላም ዝቕጽል ዘሎ በዓል እዩ። ኣመሓዳሪ ወረዳ ጉሎ ምኻዳ ኣይተ ሃፍቶም ባራኽን ኣተሓባባሪት ከይዲ ስራሕ ባህልን ቱሪዝምን እታ ወረዳ ወይዘሮ ብርሃን ሓጎስን ብወገኖም፣ ጥንታዊ ገዳም ደብረ ዳሞ ኣብ መዝገብ ቅርስታት ዓለም ዩኔስኮ ንምምዝጋብን ንፍልፍል ቁጠባዊ ረብሓ ንምውዓልን ምስ ዩኒቨርሲቲ ዓዲግራትን ካልኦት መዳርግቲ ኣካላትን ይስራሕ ከም ዘሎ የረድኡ። ኩልና ከም ንፈልጦ ገዳም ኣቡነ ኣረጋዊ ደብረ ዳሞ ብጣዕሚ ዓብዪ ጥንታዊ ታሪኻዊ ገዳም እዩ። ካብቶም ኣብ ኢትዮጵያ ኣለዉ ዝበሃሉ ዓበይቲ ገዳማት ኣብ ቅድሚት ዝስራዕ ዓብዪ ገዳም እዩ። ስለዚ ናብ ፍልፍል ቱሪዝም፣ መስሕብ ቱሪዝም ኮይኑ፣ ፍልፍል ናይ ኢኮኖሚ ዓዲ ኮይኑ ምስ ምጥቃም ዘሎ፣ ከም ወረዳ ምስ ተወለድቲ ዓዲ፣ ቢሮ ባህልን ቱሪዝምን፣ ከምኡውን ብዩኒቨርሲቲ ዓዲግራትን ካልኦት መዳርግቲ ኣካላትን ተታሒዙ ናብ ዩኔስኮ ከመይ ነመዝግቦ ዝብል ካብ ዝሓለፈ 2017 ጥቅምቲ ዓሚ ጀሚርና ናብ ምንቅስቃስ ኣቲና ኢና። ለብ ዘበን እውን ጽቡቓት ጅማሮታት ኣለዉ፣ ስራሕትታት ኣለዉ። ናይ መጀመርያ ፈለገ ህይወት ዝተጀመረሉ ገዳም እዩ። መጀመርያ ምንኩስና ህይወት ዝተጀመረሉ ገዳም እዩ። ንስነ ጽሑፍ ኣብ ኢትዮጵያ ወይ ከዓ ትግራይ ዓብዪ ኣበርክቶ ዝገበረ ገዳም እዩ። በቀማምጥኡ ብጣዕሚ ፍሉይ ዝኾነ ገዳም እዩ። ስለዚ እዚ ገዳም እዚ ፍልፍል ኢኮኖሚ ክኸውን ምስ ዝምልከቶም ኣካላት ዩኒቨርሲቲ፣ ክልል ባህልን ቱሪዝምን ወረዳ ኮሚቴ ኮይና ሰፋሕቲ ስራሕ እናተሰርሐ ጸኒሑ። ስለዚ ሕዚ ናብ ዩኔስኮ ንኽንምዝገብ ኣብ ከይዲ ንሰርሕ ዘለና ማለት እዩ። በዓል ኣቡነ ኣረጋዊ ገዳም ደብረ ዳሞ ሃይማኖታዊ ትውፊታቱ ብዝሓለወ መንገዲ ክበዓል ይግባእ ዝብል ለበዋ ዘሕለፉ ኣተሓባባሪ ምንቅስቃስ ልምዓታዊ ስራሕቲ እቲ ገዳም ኣባ ተወልደ ብርሃን፣ እቲ በዓል ኣመልኪቶም መልእኽቲ ሰናይ ትምኒቶም ኣሕሊፎም። ተዋዲድና ነቲ ህዝብና ንምቅባል፣ ህዝብና ንምስትእንጋድ ብምሉእ ዝግጅት ተዘጋጂና፣ ያው ህዝብና እናስተኣናገድና ንዝመጽእ እውን ንሳብ መጨረሻ እውን ብሰላም ህዝብና ንክነስተኣናግድ እናተዘጋጂና ዘለና ማለት እዩ። ከምዚ ገሮም ዓመት ዓመቱ ህዝብና ከምዚ ገሩ ተኣኪቡ ንኦም ዝኣመነ ትሪኦ ኣለኻ ኢኻ። ከመይ ኩሉ ብዝጨፍጫፉ ዘሎ፣ ጸበል ዘውርድ ዘሎ፣ ክብሪ ህርፋን ናይቲ ጸበል ናይቶም ኣቦ ህርፋን ስለ ዘለዎ እዩ እሞ፣ ድሮ ድሮ እግዚኣብሔር ሰላም ይግበረልና እየ ክብል ዝደሊ። ወይዘሮ ሮዊና ገብረ መድህን ካብ ከተማ ኣዲስ ኣበባ፣ ኣይተ የማነ ተወልደ ብርሃን ድማ ካብ ከተማ መቐለ ኣብቲ ሃይማኖታዊ ክብረ በዓል ንምስታፍ ናብቲ ገዳም ከም ዝኸዱን ህዝቢ እቲ ከባቢ ካብ ርሑቕን ቀረባን ንዝመጹ ኣጋይሽ ጽቡቕ ኣቀባብላ ይገብር ከም ዘሎን ይዛረቡ። ሰላምቱ ብጣዕሚ ጽቡቕ እዩ። ድባቡ እውን ብጣዕሚ ደስ ዝብል እዩ። ካብ ኩሉ ኣብዚ ዝጠየቅኩዎም እዚ ካብ ብዙሕ ቦታ ዝመጹ እኒአው እናስ ዘሎ ድባብ ደስ ዝብል እዩ። ናይቲ ጻዲቕ በረከት ንምርካብ ካብ ዝተፈላለየ ቦታ ስለ ዝመጻና ያው በረከቱ ይሕደረና ክንብል መጺና ኣለና። በማየቴ በጣም ደስተኛ ነኝ። ለሁሉም ለኢትዮጵያ ሕዝብ እንኳን አደረሰክ እላለሁ። ሞር ለትግራይ ተወላጅ ሁሉም ያላየው መጥቶ ቢያየው ደስ ይለኛል። ይህንን እድል ስላገኘው ደስ ብሎኛል በጣም። ቆሎ እናሃበ፣ ጸበል እናስተየ፣ ስዋ እናስተየ ብጽቡቕ እዩ ተቐቢልና ዘሎ። ዘሎ ሰላምታ ከዓ ያው ፍሉይ ዓይነት ሰላም እዩ ዘሎ። እቲ ሰብ እውን ተረጋጊኡ እዩ እኒኦ። ብሰላም ክሓልፍ እቲ በዓል ይምነ። በጣም ደስ ይላል። በጣም ሀገራችን ወደ ሰላም ተቀይረዋል። የሀገራችን ቤተክርስቲያን እንደዚህ ለማየት ስላበቃን በጣም እናመሰግናለን። ሀገራችንን ሰላም እንድትሆን ተስፋ አደርጋለሁ። በጣም ደስ ይላል አቀባበሉ። ትግራይ ሲጀመር እንግዳ ተቀባይ ነው። ምን ጊዜም እንግዳ ተቀባይ ነው። ግን ሞር በዚህ ቤተክርስቲያን ለየት የሚያደርገው ነገር ደግሞ በጣም ደስ ይላል። ከአዲግራት ጀምረን ነበረ በስነ እንትን እንግዳ እየተቀበሉን የነበሩ፣ በስነ ስርዓት በየቤተክርስቲያኑ እያረፍን ነው የመጣነው። በጣም ደስ ይላል።